ሰላም ሰላም ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? ሎማዓንቲ ድማ ብሓድሽ ኣርእስቲ ምስ ክልተ ኣሕዋትና መፂእኩም ኣለኹ ማለት እዩ። ብዛዕባ እዛ ኣርእስቲ ውሕድ ዝበለ ግዜ ክንዘራረብ ኢና። ናይ ሎማዓንቲ ዕዱማትና ሓደ ብሓደ ባዕለ ክነግረኹም እየን። ናባኹም ከመሓላልፎ። ሕራይ፣ ቴንክ ዩ ዳንኤል፣ ነዚ ርእስቲ ንክዛረብ፣ ተመክሮይ ከካፍል ስለ ዝዓደምካኒ ብጣዕሚ እየ ዘመስግነካ። ሳሮን ኣርኣያ ይበሃል። ኣብ ዶብ ድረኽቲ እየ ዝነብር። ኣደ ሓንቲ ቆልዓ እየ ከዓ፣ ገና 4 ወርሒ ከማን ገና ኣይመልኣን ዘሎ። ስለዚ እቲ ተመክሮይ ገና ኣይሃሰሰን ማለት እዩ ዘሎ። እሱ ድማ ከካፍል ድልውቲ እየ። የቐንየለይ ስለ ዝዓደምካኒ ደጊመ። ኦኬ፣ ኣነ ኸዓ ኣስቴር ይበሃል። ኣብ ካትቫይክ ይቕመጥ። ኣነ ከማን ከምቲ ሳሮን ዝበለቶ ሕጂ ቅድሚ 3 ወርሒ ሓሪሰ። ያ መጀመርያ እዩ። ከምዚ ጌርካ ዓዲምካ ከዓኒ እቲ ናትና ተመክሮ ንኽንካፍል፣ ነቲኦም ነተን ዘይፈልጣስ ኣሕዋትና ንክፈልጣ ዝዓደምካና የመስግነካ። ኦኬ፣ ኣነ ድማ ኣዝየ ዘመስግነክን፣ ምክንያቱ ብዛዕባ እዚ ርእሲ እዚ ምስ ኣሕዋትና ሼር ጌርና ነቶም ብሕጂ ናይ ምጥናስ ድዩ ናይ ምሕራስ ድዩ ናይ ዝተፈላለዩ ነገራት ዘለዎን ኣፍልጦና ክንነብልክን ናብ ዝምፃኽን ብኣይን ብሽኮርን ኣዝና ነመስግነክን። ብምቕፃል ናይ ሎማዓንቲ መደብና ከዓ፣ ናይ ሎማዓንቲ ኣርእስትና ማለት እዩ፣ ብዛዕባ ኮምፎርት ፕላን ወይ ከዓ ምድላው ቅድሚ ሕርሲ ዝብል ይኸውን። ቀዳመይቲ ሕቶይ ድማ ኮምፎርት ፕላን ወይ ከዓ ምድላው ቅድሚ ሕርሲ እንታይ ማለት እዩ? ያ፣ ምድላው ቅድሚ ሕርሲ ማለት ኮምፎርት ፕላን ከዓ ውጥን ወሊድ ወይ ውጥን ምውላድ ምድላው ማለት እዩ ብትግርኛ ክንብሎ ከለና። እዚ ከዓኒ ቅድሚ ሕርስስ ተዳልዎ ነገር ማለት እዩ። ፕላን ትገብሮ ነገር፣ ፎርሙላ ፈርለስኩንኻ ትህበካ ወይ እውን ባዕልኻ እውን ኣብ ጎግል ዳውንሎድ ጌርካ ክተውርዳ ትኽእል ኢኻ። ኣብኡ ኣሎ ሕቶታት፣ ኣገዳሲ ዝኾኑ ሕቶታት፣ ንዕኡ ኣብቲ ወረቐት ተስፍሮ። ቅድሚ ምሕራስካስ እቲ ሓበሬታ ይበፅሖም ማለት እዩ። ነቶም ኣብ ገዛ ዲኻ ትሓርስ፣ ኣብ ገዛ ትሓርስ እንተ ኮይንካ ነታ ፈርለስኩንደ ማለት እዩ። ኣብ ሆስፒታል ትሓርስ ተኮይንካ ከዓ ነቶም ኣብ ሆስፒታል ዝሰርሑ መውለድያን ማለት እዩ። ንዕኦም ዝጠቅም እዩ። ንዕኦምን ንዓኻን፣ ንዓኻ ኣብቲ ናይ ጥንሲ ናይ ሕርሲ ግዜኻ ኣይትጨናነቕን። ንሶም ከዓኒ ናትካ ሓበሬታ ይፀንሖም ማለት እዩ። ኦኬ፣ ስለዚስ ሓንቲ እንታይ ይበሃል፣ ሓንቲ ወረቐት ኮይና ሲ ብዛዕባ ናይ ኣብ ትሓርሰሉ ግዜ ብዛዕባ ናትካ ሓበሬታ ማለት እዩ፣ ብዛዕባ ናይ ዝተፈላለዩ ሓበሬታ ዝሓዘት ማለት እዩ። ያ። እወ። ኦኬ፣ እንታይ ዓይነት ንብረት ወይ ከዓ እንታይ ዓይነት ኢኻ፣ እንታይ ዓይነት ሓሳባት ድዩ ንብረት ድዩ፣ እንታይ ኢኻ ትገብር ኣብታ ወረቐት ሲ፣ እንታይ ዓይነት ንብረታት ኢኻ ትሕዝ ወይ ድማ እንታይ ዓይነት ሓሳባት ኢኻ ክትመልእ? ያ፣ ሕጂ ከምዚ ኣስቱካ ዝበለቶ ፎርሙሊር እዩ። ኣብኡ ኢኻ ትመልኦ። ሕጂ እቲ ፎርሙሊር እንታይ እንታይ ሕቶ ኣለዎ መሲልካ? ንስኻ ሕርስኻ ሲ ከመይ ክኸውን ኢኻ ትደልዮ? እንታይ ብኸመይ መንገዲ ኢኻ ክኸውን ትደልዮ? ወይ ኣብ ከባቢኻ ዘሎስ እንታይ ክገብረልካ ኢኻ ትደሊ? ኣብ ግዜ ሕርስኻ እዩ ዋና ነገር ናይታ ፎርሙሊር ትመልኣ ማለት እዩ። ሕቶታት ናብኡ ዝፀቐጠ እዩ። ሕጂ እንታይ ኢኻ ትደሊ? ምክንያቱ ኣብ ግዜ ሕርስኻ ኣብ ውዱእ ሰዓት ውይ ከምዚ ኢኻ ዝደሊ፣ ከምዚ ይደሊ ወይ ከምዚ ይደሊ ክትብል ኣይትኽእልን ኢኻ። ስለዚ ምታን ንዕኡ ክኸውን ነቶም ዘሕርሱኻ ኮነ ነቲ ኣብ ጥቓኻ ኮይኑ ዝሕግዘካ መሓዛኻ ድያ ኣዴኻ ድያ ሓፍትኻ ወይ በዓል ቤትካ ድዩ ብዘየገድስ ኣብ ጥቓኻ ኮይኑ ዝሕግዘካ ኣብቲ ግዜ ሕርስኻ ከማልኦም ዘለዎም ነገራት እዩ። ሕጂ ንኣብነት ኣነ ክሓርስ ከለኹ መብራህቲ ዲም ላይት እየ ዝደሊ፣ ዋዕ ዝበለ መብራህቲ ኣይደሊን እየ፣ ወይ ድምፂ ክትሕት ኣለዎ። ምክንያቱ ኣብቲ ግዜ ቅልውላው ከመይ ትኸውን ኣይትፈልጥን ኢኻና፣ ውሑስ ዘለዎ ኦምጌቪንግ ኢኻ ትደሊ፣ ኣከባቢ ኢኻ ትደሊ ብዙሕ ግዜ ማለት እዩ። ወይ ብዙሕ ሰብ ኣብ ጥቃይ ክኸውን ኣይደሊን እየ ትብል። ኣብቲ ፎርሙሊር ከማን ይሓቱኻ፣ መዓስ ኢኻ ፈውሲ ቃንዛ ክትወስድ ትደሊ ወይ እንታይ ዓይነት ፈውሲ ቃንዛ ኢኻ ክትወስድ ትደሊ፣ ኣብ ከመይ ኩነታት እንታይ ተኮይኑ ኢኻ ዝብል መዓት ሕቶታት እዩ ዘለዎ። ሕጂ ምስቲ ባህልና ሓደ ሓደ ግዜ ኣይከይድን እዩ ማለት ሲ፣ ኣይትፅበዮን ኢኻ፣ ኣብ ግዜ ሕርሰይ እንታይ ክደሊ ዳ በቃ ይሕርስኒ እምበር ኢኻ ትብል ብዙሕ ግዜ። ግን እንታይ ኣሎ ብጣዕሚ እውን ሓጋዚ ኮይኑ ኣነ ዝረኽቦ ማለት እዩ እቲ ትጨንዎ ጨና። ሕጂ ጥዑም ጨና እንድሕር ጨኒኻ ኖርማል ኣይኮነን ክትሓርስ ኮይንካ ሲ ኖርማል ሰብ ጥዑም ጨና እንድሕር ጨንዩስ ምሽ ፍስሃ ዘለዎ መዓልቲ ይውዕል ምሽ? ልክዕ ከምኡ ማለት እዩ። ኣብ ግዜ ሕርሲ ድማኒ እንድሕር ደኣኒ ፅቡቅ ጨና ትጨኑላ ኮይና ነቲ ቅልውላው ከማኒ ነቲ ማህፀን ናይ ምኽፋት ኣስተዋፅኦ ኣለዎ። ቀልጢፉ እቲ ማህፀን ይኽፈት፣ ቆልዓ ምሻሎ ፍስህ ትብል እታ ኣደ ማለት እዩ። ናብቲ ቅልውላው ጥራይ ኣየድህብን፣ ተሓንጎላ ሪላክስ ይገብር ቁርብተይ። እዚታት ሕጂ ብጣዕሚ ኣስተዋፅኦ ኣለዎ። ዋላ እቲ ናይ ፈውሲ ቃንዛ ንባዕሉ፣ ኦኬ፣ ኣይናይ ኢኻ ፈውሲ ቃንዛ ክትጥቀም ትደሊ፣ መዓስ ኢኻ ክትጥቀም ትደሊ? ምክንያቱ ኣነ ብኖርማል ብባህራዊ እየ ክወልድ ዝደሊ እንድሕር ኢልካ እውን ፅቡቅ እዩ። ግን ዝኸውን ከዓ ስለ ደይፍጠር ድሕር ቃንዛ ይብርትዓካ፣ ካብ ዓቕምኻ ንላዕሊ ይኸውን እሞኒ፣ ኦኬ፣ ሽዑ ኣነ ሃቡኒ ክብለኩም ይኽእል እየ እሞ ግን ከይትህቡኒ ኣይደሊን እዮም ክትብል ኢልካ እውን ክትፅሕፎ ትኽእል ኢኻ። ሽዑ እሞ ከምዚ ኢልኪ ነርኪ ኣብቲ ዝፀሓፍክዮ እንታይ ትደሊ ኢሎም እውን ሓደ ሓደ ግዜ ይመፁኻ እዮም ማለት እዩ። ስለዚ ኣብቲ ወረቐት ብዙሕ ዓይነት ሕቶ እዩ ደሎ። እቲ ሕቶ ከዓ ገለ ካብኡ ከዓ እዚ ክጠቅሶ ዝፀናሕኩ ማለት እዩ። ስለዚ ኣገዳሲ እዩ ነቲኦም ምሳኻ ዘለዉ ድሕሪ ስኻን ንዓኻ ዋላ ንነብስኻ ማለት እዩ። ብጣዕሚ ኣገዳስነት ኣለዎ። ኦኬ፣ ስለዚ እሲ ምቹእነት ሲ እትረፍ ዶ ክትሓርስ ኣይኮን ክድቅስ ጋር ምቹእነት የድልየካ እዩ። ብጣዕሚ ደስ ዝብል እዩ። ኣስቴር፣ እንታይ ትምልዮ ኣሎ ኣብዚ ሕቶ? ያ፣ ከምታ ሳሮን ዝበለታ እንድያ። ሕጂ እዛ ፎርም እዚኣ እንታይ ትጠቕመካ? ኣብቲ ክትሓርስ ከለኻ ኣይትጨናነቕን ማለት እዩ። እንድሕር እታ ፎርም እቲኣ ኩሉ እቲ ድሌታትካ ኣብኣ ፅሒፍካዮ ኣለኻ፣ ሕቶታት ኣይሓትኻን ማለት እዩ። ንሰን ከምቲ ዝበለቶ እዚ ሕጂ ኣነ ዝፀሓፍኮ ማለት እዩ። ኣብቲ ናይ ፓይን ስቲሊንግ፣ ኣብቲ ናይ ቃንዛ ማለት እዩ። ከም ዝከኣለኒ ክገብር እየ፣ ዝከኣለኒ ብዘይ ናይ ቃንዛ መድሃኒት እየ ክወልድ ዝደሊ። እንድሕር ዘይከኣልክዎ ግን ከምዚ ዓይነት ናይ ቃንዛ ክወስድ ይደሊ እየ ኢለ ፅሒፈዮ ስለ ዝነበርኩ፣ ሽዑ ኣብታ ወረቐት ስለ ዝነበረት ኖርማል ከይሓተቱ ማለት እዩ። ንሳ እታ ናይ ቃንዛ ወጊኦምኒ ማለት እዩ። እሱ ከዓ እቲ ኢንፎርሜሽን ኩሉ ኣብቲ ሰንተሪንግ ግሩፕ ዝበሃል ኣሎ። ሕጂ ኣብኡ ኩሉ እቲ ሓበሬታ ይሕብራኻ እየን ንሰን፣ እንታይ ዓይነት ናይ ቃንዛ መድሃኒታት ከም ዘሎ፣ እቲ ናቱ ኣሉታውን ኣወንታውን ጎንታቱ ኩሉ ንሱ ስለ ዝገልፃልካ ንስኻ እውን ንክትመርፅ ኣይፀግመካ ማለት እዩ። ኦኬ፣ እዚኣ ትሕሸኒ ኢልካ ኣብታ ወረቐትካ እውን ክትፅሕፋ ትኽእል ማለት እዩ። ስለዚ ኣብኡ ከለኹ ክሕብር ዝደሊ ማለት እዩ፣ እዛ ሰንተሪንግ ግሩፕ ትበሃል ብጣዕሚ ኣገዳሲት እያ። ኣነ ከማን ኣቢለ ነይረ፣ ኣብቲ ናይ ግዜ ሕርሰይ ኣትየ ነይረ። ምሸት ምሸት እዩ እቲ፣ ማለት ከከም ናይ ገሊኡ ናይ ንግሆ ኣሎ፣ ገሊኡ ናይ ምሸት፣ ኣብቲ ዝጥዕመካ ትኣቱ ማለት እዩ። ስራሕ እንድሕር ኮንካ ክሳብ ሰዓት 5 ናይ ምሸት ትኣቱ፣ እንድሕር ናይ ንግሆ ኮንካ፣ ናይ ምሸት ኮንካ ስራሕ ከዓ ናይ ንግሆ ትኣቱ ትኽእል ኢኻ ኣብቲ ግሩፕ ማለት እዩ። ከምቲ ናትካ ዝጥዕመካ ገይረን እየን ደእትዋልካ። ኢቭን ዋላ እንድሕር እቲ ቋንቋ ናይ ኔዘርላንድ ብርትዓካ ኮይኑ ብናይ ትግርኛ እውን ኣሎ። እንድሕር ሓቢርካ ነታ ናትካ ቨርሎስኩንዲገ ምስተን ትግርኛ ዝገብራ ሰንተሪንግ ከተራኽበካ ትኽእል እያ ማለት እዩ። ኦኬ፣ ኣዝዩ ደስ ዝብል ሓበሬታ እዩ። ተዓዘብትና ድማ ካብዚ ዝበሃል ዘሎ ብዙሕ ተወስዱ ተስፋ ገብር። ብምቕፃል እዚ ግቦርተፕላን ወይ ከዓ ምድላው ቅድሚ ሕርሲ ዝበሃል ሓንቲ ጓል ኣንስተይቲ፣ እታ ጓል ኣንስተይቲ ጥራይ ድያ ክትመልኦ ዘለዋ ዋላስ ምስ ሰብኣያ ወይ ምስቲ በዓል ቤታ ኮይና እያ ክትመልኦ ዘለዋ? እንታይ ከ ጥቕሚ ኣለዎ? ክልቲኦም ብሓሳብ እንተ ደኣ መሊኦሞስ እንታይ ዓይነት ጥቕሚ የምፅእ? ያ፣ ሕጂ ፅብቕቲ ሕቶ እያ። ብዙሕ ግዜ ከማን ኣብ ባህልና ብዙሕ ግዜ በቲ ባህልና ፀቕጢ ኮይኑ እቲ ኣቦ ማለት እዩ ብዙሕ በትሮክ ኣይኮነን ኣብቲ ግዜ ሕርሲን ጥንስን ማለት እዩ። ስለዚ ፅብቕቲ ሕቶ ኢኻ ኣልዒልካ። እዚኣ ግቦርተፕላን ድማ ከማን ብጣዕሚ ፀቒጠ ዝዛረበላ ማለት እዩ፣ ምስ መፃምድትኻ ኮይንካ ክትመልኣ ፅብቕቲ። ምክንያቱ ኣብ ግዜ ሕርስኻ ከመይ ትኸውን ኣይትፈልጦን ኢኻ። ከመይ ዓይነት ሕርሲ ኣለዋ እቲኣ ኣደ ብጭራሽ ኣይትፈልጥን እያ። ስለዚ እንድሕር ደኣ ኣብቲ ግቦርተፕላን እንድሕር ተመሊኡ ፀኒሑ፣ እቲ ምሳኻ ዘሎ መፃምዲ ኦ ኖ፣ ከምዚያ ትደሊ፣ ከምዚ እያ፣ ከምዚ እዩ ተፃሒፉ ዘሎ ኢሉ ሽዑ ዋላ ክነግረልካ ይኽእል እዩ። ማለት ኣብቲ ንስኻ ከመይ ዓይነት፣ እታ ኣደ ከመይ ትኸውን ስለ ደይፍለጥ ማለት እዩ። እንደገና ከዓ በትሮኮ ይኸውን ዝያዳ፣ ኦኬ፣ ኣብቲ ግዜ ሕርሲ ሲ ዝያዳ ቦታ ከዓ ይረክብ ማለት እዩ። ኣተንድ ይኸውን። ምክንያቱ ንኣብነት ናተይ ሲ እንታይ ገይረ ነይረ መሲልካ፣ ብሓባር ኮይና ምስ በዓል ቤተይ መሊአ እዩ። ሕጂ ምስ መላእናዮ እንታይ ኢለ ፅሒፈ ነይረ ኣብቲ ፓይን ስቲለር፣ ክወስድ ኣይደለኹን፣ ክወስድ ኣይደሊነ ኢለ ፅሒፈ። ክወስድ ኣይደሊነ ግን ምናልባት እንድሕር ደኣኒ ክወስድ ደልየ እንድሕር ኢለ ኣየናይ ከም ዝወስድ ምስ በዓል ቤተይ ተዘራሪብኩም ትህቡኒ ኢለ ማለት እዩ። ምናልባት ኣነ ሽዕኡ ሜንታሊ ሲ ኣብ ከተመዛዝነሉ ደይትኽእል ደረጃ ኢኻ ትበፅሕ። ሓደ ሓደ ግዜስ በቃ ውግኡኒ ጥራይ፣ በቃ ውፁለይ ጥራይ ገለ ትብለሉ ደረጃ እውን ክኸውን ይኽእል እዩ። ስለዚ ከምኡ ኢለ ድሓር ኣነ ሽዕኡ ምስ በዓል ቤተይ ኦኬ ከመይ ከም ዝደሊ ከዓ ይዘራረብ ማለት እዩ። ድሓር ከመይ ከም ዝኸውን እቲ ሕርሲ ስለ ደይፈልጥ ከምኡ ኢለ ፅሒፈዮ ነይረ። ድሓር ምስኡ ከዓኒ ይዘራረብ፣ ኦኬ ከምዝን ከምዝን እንታይ ይመስለካ እዝን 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 ኢሎም ማለት እዩ። ግን ኣቐዲምካ ከዓ ኣየናይ ክትወስድ ኣለካ፣ ምክንያቱ ብዙሓት ዓይነት እዮም ዘለዉ። ኣየናይ ክትወስድ ኣለካ ከዓ ክትፈልጥ ክትክእል ኣለካ። ከምዚ ኣስኳ ዝበለቶ ኣብ ሴንትሪንግ ፕሬግናንሲ እንድሕር ደኣ ኣቲኻ ኣብኡ ብዙሕ ዓይነት ኣፍልጦ ክትረክብ ትኽእል። ዋላ ከማን ኣብቲ ናይ ኮንትሮል ትገብረሉ ኣብቲ ቆፀራ ንበይንኻ ትኸደሉ ግዜ እውን ኣፍልጦ ይህባኻ እየን። ግን ኣብቲ ናይ በይንኻ እንድሕር ኮይኑ ሓፂር ግዜ እዩ፣ ብዙሕ ግዜ ከተንብብ እየን ዝህባኻ እምበረይ ንዓኻ ኮፍ ኢለን ኣይገልፃልካን እየን ግዜ ስለ ደየለ ማለት እዩ። ኣብቲ ናይ ሴንትሪንግ ፕሬግናንሲ ግን እኩል ግዜ ኣሎ፣ ተመክሮ ዘለዎ ሰብ እዩ ኣብ ጥቃኻ እውን ዝኸውን። ብዙሕ ነገር ኢኻ ኣብኡ ትሓትት ትፈልጥ ማለት ተደይ ኮይኑ ባዕልኻ ኣውትዙክ ትገብር። ግን ባዕልኻ ኣውትዙክ ክትገብር ከለኻ ከዓኒ ኣነ ነቲ ሰብ ከማኒ ከም ምኽሪ ክዛረባ ዝደሊ ሽኮረይ ኣፕ እንድሕር ደኣ ዳውንሎድ ገይሩ እቲኦም ዓይነት ናይ ፈውሲ ቃንዛ እንታይ እንታይ እዮም ከመይ ከመይ እዮም ኣብኡ ንፁር መግለፂ ብትግርኛን ብኔዘርላንድን ንፁር መግለፂ ኣብኡ ኣሎ። ሕጂ ንበይኑ እንድሕር ኮይኑ እቲ ሰብ ከምኡ ገይሩ ክሪኦ ክሓቶ ይኽእል። ምክንያቱ ኣነ ሕጂ ኣብ ሴንትሪንግ ፕሬግናንሲ ኣይገበርኩ፣ ምክንያቱ ካብ ቦታ ናብ ቦታ ከመይ ኦርጋናይዝ ይገብርዎ ይፈላለዩ። ንኣብነት ኣብዚ ዘለኹ ቦታ ኣብ ዶድሬክት ሓንቲ መዓልቲ እያ ፊክስድ ዝኾነ ሰዓታት እዩ ዝግበር። ኣብቲ ሰዓት ድማ ኣነ ኣይከኣልኩን ማለት እዩ ብሰንኪ ስራሕ። ስለዚ ከምኡ ከጋጥም ስለ ዝኽእል ኣብቲ ምሻሎ ባዕልኻ እውን ኣውትዙክ እንተገበርካ ዝበለፀ ይኸውን ማለት እዩ። እዚ ድማ እቲኣ ሽኮረይ ጌም ድማ ይጠቕመካ ነዚ ማለት እዩ። ኦኬ፣ ክቡራት ተዓዘብትና፣ ብምንፃር መዘን ኣሕዋትና ኢና ንብላ ዘለና። ነዚ ብዛዕባ ዝንብሎ ዘለና ኣርእስቲ ክትፈልጡን ክትመሃሩን ደልዩ ሽኮረይ ብኹም ምርጫኹም፣ ከምኡ ድማ ኣብ ከባቢኹም ዘለዉ ፕሮፌሽናላት ትኹኑ፣ ኣብ ከባቢኹም ዘለዉ ብትግርኛ ከምኡ ድማ ብኔዘርላንድ ዝተፈላለዩ ቋንቋታት ኣብ ከከባቢኡ በቶም ፕሮፌሽናል ዝወሃብ ምኽርን ማዕዳን ስምዑ። ሓንቲ ከዓ ክብላ ዝደሊ ድማ እቲ ሰብኡት ድማ ምስ ነብስኹም ጌርኩም ክትትል ናይ ጥንሲ ምስ ነብስኹም ጌርኩም ግበሩ። ብምቕፃል እንታይ ኣሎ መሲልካ ሕጂ ነዘን ሕጂ እዚ ኩሉ ነገራት ንብል ኣለና። ሕጂ ምክንያቱ እዚ እቲ ኣዝዩ እንታይ ይበሃል ነገር ከዓ ነብሲ ወከፍ ጓል ኣንስተይቲ ወይ ከዓ ነብሲ ወከፍ ብሓፂሩ ሰብ ሓዳር ሓደ ዝሓልፍዎ እቲ ጥንሲ ዝበሃል እቲ ሕርሲ ዝበሃል ገለ እዩ። እዚ ነብሲ ወከፍ ፍጡር እዩ ዝሓልፎ። ስለዚ ነዞም ብሕጂ ናይ ከምኡ መደብ ዘለዎ እንታይ መልእክቲ ተመሓላልፍሎም? ያ፣ ኣነ ኣቐዲምካ ምድላው ቀልጢፍ ማለትሲ ፅቡቅ ጌርኩም ተዳለዉ። ቅድሚ እቲ ሕርሲ ምምፅኡ ኣቐዲምኩም ፅቡቅ ጌርኩም ተዳለዉ። እዚ ድማ ይሕግዘካ። እታ ፎርሙሌር እዚኣ ኮቦርተ ፕላን ፎርሙሌር ንብላ ብጣዕሚ እያ ትሕግዘካ እንታይ እንታይ ክትዳሎ ከም ዘለካ። ምስ ተምልአት ድማ ልክዕ ምስታ ናይ ሕርሲ ቦርሳ ፍሉክታስ ንብላ፣ ምስታ ናይ ሕርሲ ቦርሳ ተዳልዋ፣ ምስኣ ከዓ ተቐምጣ ማለት እዩ። ልክዕ ምስ ኣተኻ ሽዑ ኣብ ሕክምና ድዩ ወይ እታ መሕረሲትካ ድዩ ኣብ ገዛኻ ትሓርስ ተኮይንካ እንድሕር መፅያ መጀመርያ ልክዕ ንዓኣ ትህባ ማለት እዩ። ከመይ ከም ትደሊ እንታይ ከም ትደሊ ክትህበካ ምእንታን። እንደገና ንዓኣ ንክትመልእ ድማ ሕጂ እቲ ናይ ባህሊን ልምድን ናትና ስለ ዘሎ ሓደ ሓደ ሕቶታት ብጣዕሚ ክስታይ ይገብረካ፣ እንታይ ኣምፅኡ እዚ ኸ ክትብል ትኽእል ኢኻ። ግን ጥቕሚ ስለ ዘለዎ እዩ ተፃሒፉ ዘሎ። ስለዚ ኦኬ ከመይ ይሓይሽ፣ ከመይ ማለት እዩ፣ እንታይ ማለት እዩ ኢልካ ከተስተውዕል ብጣዕሚ ፅቡቅ። ኢቨን እንታይ ገብሩ ክሕግዘካ ትደሊ ዲኻ ኣብ ግዜ ቅልውላውካሲ ክሕግዘኩም ትደልዩ ዶ? ኣብቲ ኣደምሃሊንግ ሲስተም ከመይ ጌርካ ነቲ ቃንዛ ትኽእሎ ክትሕገዙ ትደልዩ ዲኹም ኢቨን ዝብል ኣለዎ። ሕጂ ኣብ ባህልና እዚ ኣይተለምደን፣ ግን ድሕር ትደሊ ኮንካ ዋላ ክትፍትኖ ከማነይ ምናልባት ይቕልለልካ ይኸውን እቲ ቃንዛ። ስለዚ ክትፍትኖ ዋላ ትደሊ ኦኬ ክፍትኖ ይደሊ ዋላ ኢልካ ክትፅሕፎ ትኽእል ኢኻ። ስለዚ ከምዚ ጌጋ ወይ ከዓ ኬክ ዝኾነ መልሲ ዝበሃል የለን። ከም ዝደለኻዮ ጌርካ ትመልኣ ተዳልዋ፣ ንሕርሲ ድማ ብጣዕሚ ተዳልወካ እያ። ኣብ ግዜ ሕርስኻ ድማ ነቶም ዘሕርሱኻ ኮነ ንዓኻ ስለ ትጠቕመካ ማለት እዩ። ስለዚ ፅቡቅ ጌርክን ተዳለዋ እየ ዝብል ማለት እዩ። ቅድሚ ሕርስኽን ፅቡቅ ጌርክን ኣፅኒዕኽን ተዳለዋ ኢኽን። ይሕግዝ እዩ። በቃ ዳርጋ ፍርቂ ስራሕ ናይቲ ምውላድ ሲ ናይቲ ሕርሲ ሲ ዳርጋ ተገይሩ ማለት እዩ ኢለ ይሓስብ ማለት። ስለዚ እዚኣ ክላበዋ ይደሊ ኣነ። ኦኬ፣ ኣዚና ነመስግን ሳሮን ሓፍተይ። ኣስቴር ዝኾነ ትምልእዮ እንተ ደኣ ሃልይኪ። ኣነ ከመን ኣላትኒ፣ ከምታ ሳሮን ዝበለታ ማለት እዩ። ሓበሬታ ሒዝና እንድሕር ኣቲና እቲ ሕርስና ይቐለልና ማለት እዩ። ሕጂ ንኣብነት ሲ ዝበልዐ ሰብን ዘይበልዐ ሰብን ሲ ሕደ ሓይሊ የብሉን ምሽ? ሕጂ እንድሕር ኢንፎርሜሽን ሒዝካ ኣቲኻን ኢንፎርሜሽን ከይሓዝካ፣ ሓበሬታ ሒዝካ ኣቲኻን ሓበሬታ ከይሓዝካ እንድሕር ኣቲኻን ከዓ ብጣዕሚ ፍልልይ ኣለዎ። ሓበሬታ ሒዝካ ተኣቲኻ ይቐለልካ፣ ሓበሬታ ከይሓዝካ ተኣቲኻ ግን ኢቭን ሲ ይብላ እንታይ ከም ኤርትራውያን ሲ ኣብ ብዙሕ ዝሰምዖ ማለት እዩ። ክትሓርሳ ከለኽን ኡይ ትብላ ገለ ዝብል ብዙሕ ይሰምዐ ማለት እዩ። ሕጂ እሱ እንታይ እዩ እቲ ሓበሬታ ስለ ዝጎድለና ማለት እዩ። ከምቲ ሳሮን ዝበለቶ ሕጂ ዓዲ መሃል እዚ ናይ ቴክኒክ ናይ ምስትንፋስ፣ ኡፍ ኡፍ ክትብል ከለኻ ገለ ኣሎ፣ ከምዚ ትሬኒንግ ኣሎ ቁሩብ ከፊልካ እዩ ከማን ፈርዘይከሪንካ ክኸፍለልካ ይኽእል እዩ። ንሱ ብዙሕ ኣፍልጦ ስለ ዘይብልና እምበረይ እንድሕር ጎግል ጌርና ብዙሕ ዓይነት ኢንፎርሜሽን ሓበሬታታት ክንረክብ ንኽእል ኢና። እቲ ትሬኒንግ ከማነይ እቲ ፈርዘይከሪንካ ክኸፍለልካ ይኽእል እዩ እንድሕር ኣንፍሉንደ ፈርዘይከሪን ኣለካ ኮይኑ ማለት እዩ። ስለዚ ስቕ ኢልና ኣብ ገዛ ኮፍ ኢልና ያ ንሕርሲ ካብ ምፅባይ ብዙሕ ነገር ክንገብሮ ንኽእል ነገራት ስለ ዘለና ኢቨን ዎክ ብዙሕ ምንቀሳቐስ ኣለና። ኣብ ገዛ ኮፍ ኢልካ ካብ ምውዓል ምንቅስቃስ እሱ ንባዕሉ ሓደ ቴራፒ እዩ። ስለዚ ምሻሎ ብዝተኻለና መጠን ሓበሬታ ካብ ሰብ ዋላ ምሻሎ እንድሕር ዘይትፈልጥ ኮንካ ንሰብ ሓቲትካ ብዙሕ ሓበሬታ ኢኻ ትፈልጥ። ስለዚ እዚ ኸማን እዚ ሕጂ ንገብሮ ዘለና ንሕና ኸማነይ ካብዚ ኸማን ብዙሕ ክመሃር ስለ ዝኽእል እቲ ሰብ ፅቡቅ ገይሩ ፅን ኢሉ እንተዝሰምዖ ደስ ይብለኒ ማለት እዩ። ኣዚና ኢና ነመስግነክን ክቡራት ተዓዘብትና በዚ ናይ ሎማዓንቲ ዝነበረ ዕላል ወሲድኩም ትኮኑ ተማሂርኩም ትኮኑ እንዳ ተስፈኹ ከምኡ ድማ ንዝያዳ ሓበሬታ ኣብ ሽኮር ኤፕ ወይ ከዓ ሽኮር ጌም፣ ከምኡ ድማ ኣብ ከባቢኹም ምስ ፕሮፌሽናል ማለት እዩ ምስተን ቅድሚ ሕጂ ሓሪሶም ዝፈልጡ ቅድሚ ሕጂ ሓሪሰን ዝፈልጣ ደቂ ኣንስትዮ እንዳዕለልኩም ተመክሮ ክትለዋወጡ እንዳ ኣተሓሳሰብና ሎማዓንቲ ዕላልና ኣብዚ ወዲእና ኣለና። ኣስቴር ከምኡ ድማ ሳሮን ድማ ኣዝየ ዘመስግነክን፣ ሰላም ምሸት ከምኡ ድማ ሰላም መዓልቲ ይግበረልክን። የቐንየልና። Thank you. የቐንየልና። ብሩኽ ምሸት።